ሰላም ካብ ጎይታናን መድኃኒናን ኢየሱስ ክርስቶስ ምስ ኩላትኩም ቅዱሳን ኣሕዋተይ ይኹን። ከመይ ትኾኑ ኣለኹም? ኩሉ ህይወት ከመይ ኣሎ? ቤተሰብ ከመይ ኣለዉ? ክብሪ ንኣምላኽ ይኹን። ብኩሉ ሰናይ ክኾነልኩም ሰናይ ምንየተይን ጸሎተይን እዩ። ጎይታ ይባረኽ። ባርሎ ማዓንቲ ሒዘልኩም መጽእ ዘለኹ ካብ ቃል ኣምላኽ ኮይኑ ህድእ በል ድብል ትምህርቲ ክንርኢና። ህድእ በል ኣብዚ ክፉእ ኩነታት ኣብዚ ውጥረት ዝበዝሖ ጊዜ እንታይ ክንገብር ከም ዘለና ካብዚኣ ህድእ በል ትብል ሓሳብ ንዓ እንደ ደስተንት ነይረ ሕጂ ካብኣ ከካፍለኩም ካብኣ ዝተበገሰ ሓሳብ ከካፍለኩም። ኣምላኽ ባረኽ፣ ክብሪ ንኣምላኽ ይኹን። እቲ እንካፈሎ ቃል ካብ መዝሙር ዳዊት መበል 46 ፍቅዲ 10 ዘሎ ቃል ከካፍለኩም ንዕኡ ንገንጽሎ ኢና። ቅድመይ ኩሉ ከዓ ንእግዚአብሔር ኣምላኽ ብመዝሙር ጌርና ነመስግኖ ኢና። ናብዛ መዝሙር ካህልፈኩም ሓቢርና ንዘምር። ክብሪ ንኣምላኽ ይኹን። ባር ኣብዚ ናይ ሎማዓንቲ እንርእዮ ትምህርትና ካብዚ ቃሊና ክንካፈል ቃል ኣምላኽ ንህይወትና ዝመልሳ ቃል ኣምላኽ ንህይወትና እንታይ ገብራ ይመልሳ። ካብቲ ዘይተደልየ ነገር ካብ መስመር ክትወፅእ ከላ ናብ ካልእ ክትከይድ ከላ ቃል ኣምላኽ ግን ይመልሰና። ዳይሬክሽን የትሕዘና፣ ኣንፈትና የትሕዘና፣ መገድና የፍልጠና፣ በታ ዘለዓለማዊ መገዱ ድማ የመላልሰና። እዚ ቃል እዚ ብርሃን እዩ፣ ንህይወትና ብርሃን እዩ፣ ንመገድና መብራህቲ። ቃልካ ንእግረይ መብራህቲ ንመገደይ ድማ ብርሃን እዩ ከም ዝብል ማለት እዩ። ስለዚ እዚ ቃል እዚ ከገድሰና እዩ ንኹላትና። መዝሙር ዳዊት 46 ፍቅዲ 10 ኣጋጣሚ ብእንግሊሽ ሒዘ ዘለኹ መጽሓፍ ቅዱስ ናይ ትግርኛ ይተማላኹን። ብትግርኛ ክንንብብ ንኽእል፣ ብእንግሊሽ ድማ ከነንብብ ንኽእል። ስለዚ ኣብቲ ናይ ትግርኛ እንታይ ድብል ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ይብል። ህድእ በሉ እሞ
أنا أملاخ مخاني انتي قبرو أستبهلو يبلنا أبزناي إنجليش دمان تايلو له cease striving and know that I am God. I will be exalted among the nations. I will be exalted in the earth. يبلنا cease striving هدئ بلو أنا إنجليش أبزناي إنجليش دم ببادلو خا cease striving هلخ مبالسي انتي قبرو جواب بلو يبلنا سلازي كبري ناملاخ يخون أبزي زلنا يو الزمن بزح حلخ دلو بزح استفال عليه زج أنق نجار تسفى زقرص نجار قالو جناخ أب أملاخ انتهى قالو تسفى قالو أب أملاخ انتهى قالو هدء مبال قالو ناب أملاخ كتقرب كلها انتهى يخون هدء مبال يركب انت أنا بكالت خير الله خاجن تخلو بمولو انتهيو ناب زي تدلي يزوس دكا قال أملاخ كنا انتهي يبلنا له نابا يقربو ناب يجزي أبيهر كنقرب كلنا انتهي يركب هدء مبال يركب أب قدم أملاخ كنقرب كلنا ناب هلونا أملاخ كنقرب كلنا انتهي يخون هدء مبال يركب كبرينا أملاخ يخون سلازي أب قدم يجزي أبيهر أبو أب قدم يجزي أبيهر ولد أب قدم يجزي أبيهر منفس قدوس أب قدم تخلو زخيل أملاخ مخنياتو نسو كله زخيل أملاخي كله زخيل أملاخ مخان سلزخانة أبو هدء مبال يدلينا أبيك زي أبيهر هدء مبال أبتخلو نمنتاي هدء نبل دحريلنا نسو كله سلزخيل نكزي أبيهر زج أنكو أنا قردو ألوئي تباهيلو خم تتحكى نكزي أبيهر زج أنكو أنا قر يلن هذا أركينيرو كلام تاي كتالي نتاي بلني نوحي زي بحنساب عمتات بحنساب نيرنا انتهي بالنيرو كل جزء دست بلني God is in control يبي እግዚአብሔር كل جزء أب ቁጥጥር ይዘሎ أب ይቆጻጽሮ ይዘሎ ነገራት ዘኸብደና ነገር ገለኽ ገጥመና خلو God is in control እግዚአብሔር أب ቁጥጥር ይቆጻጽር ይዘሎ ካብ እግዚአብሔር ቁጥጥር ዝኾነ ነገር ግን የለን ብዙሕ ነገር ኮነ حلف እንተ ኾና ግን انتايو እግዚአብሔር ካብ ናይ እግዚአብሔር ቁጥጥር ግን ወፃይ ኣይኮነን ኣዝዩ ከቢድ ነገር ኣዝዩ ከቢድ ዝተፈላለየ ኩነታት ንሓልፍ እንኳ እንተኾና ካብ እግዚአብሔር ቁጥጥር ወፃይ ግን የለን ካብ ናይ እግዚአብሔር ቁጥጥር ወፃይ ዝኾነ ነገር ግን የለን ኩሉ እንታዩ ኣብ ትሕቲ ቁጥጥር ናይ እግዚአብሔር ኣምላኽ እዩ ክብሪ ንስሙ ይኹን ስለዚህ ኣብዚ ቃል እንታይ ይብለና cease striving ኣብዚ ናይ እንግሊሽ እንታይ ይሉ ኣብቲ ናይ ትግርኛ ህድእ በሉ ኣብዚ ኸ ብሉጽ ገይሩ ገሊጽዎ ኣሎ በዛ ሃብታም ቃላት ገይሩ cease striving ሃለኽላኽ ምባልሲ እንታይ ግበሩ ኣቋርፁ ኣብ ናይ ጎይታ ዝበሎ ልብኹም ኣይሸበር ባይ እመኑ በኣምላኹን እመኑ ይብለና በአምላክ እመኑ በአይድማ እመኑ ይብለና ክብር ንስሙ ይሁን ንከሎ አምላክ እንኳ አሐለውና ንእመኖ አምላክ እንኳ አሐለውና ንጽጋዓሉ አምላክ እንኳ አሐለውና ማዕቆቢ አለና ክብርና አምላክ ይሁን ማዕቆቢ አለና ስለዚህ ኣብዚ ህድ በሉ ዝብለና ደሎ ቃል አምላክ ገለገለ ነጥብታት ክንሪ ኢና ቁጥር 1 ናይ ጽሞና ጊዜ ይሐለውና ናይ ጽሞና ጊዜ ምስኡ ጊዜ እንሕልፈሉ هدئ إلنا بتصمونا مس إجزاء النحلفلو تجيزي سكوفي إيمونا بحلفين يخا أتو يبلنا إذن بحلفين يام أتو مبال دبلنا دلون تاي مالتي ناب هدئات مئتاو مالتي ناب تصمونا مئتاو أبتصمونا كون كابتخول نجر كل البال مس إجزاء جن جيزي وسد مالتي أبزنا هدئ النبللو أوان هدئ إلكنا بزيابيهر التقرب له أوان بدقوس لبي بقطقط منفس بنسحة كنقرب يقبعنا ناي دخومات أي مسلنا بنسحة زقرب سب ناي دخومات أي مسلنا التي أب بيت مقدس كوينهم كلتا سبع زقربو سيتحدث لبو النوعة النا تنسحنا بزيابيهر
يقرب كم زنبرة ينقرنا أتحدقن نقع خمس زي جبر كاني دابلك عبا خلون نرئي نبي እግዚአብሔር بتحط منفس بدقوس منفس بتحط لبي إنا نقرب دقبانا رأسنا نواردنا كمان يبلنا يقال أملاك تحتي لنا نقرب يقبانا سلازي أبز هدء نبللو أوان بستفعل عليه كونتات كنحلف كلنا هدء إلنا نبي እግዚአብሔር نقربلو أوان أتي مجمرتا كنقبرو دقبانا حدا خبتي بتصمونا نايتصمونا أمانسي كابتي كلما مدو زقبو حدا كابتي قويتا زتقبل اللؤوان كلما مدو زقبو حدا انتاين حريلنا نايتصمونا قزي كهلو والله تصمونا كلما مدو اللووز نقرزي نايتصولت هدئ إلو زقربلو هو قال مبال ديكونا دمتخا عوابيلكا موتا قال زيكونا قن هدئ إلكا تقربلو أملاخ نسو مخانو اتستبهللو استبهلو يدبل know that I am God أتهدئ اتبللو እግዚአብሔር كم زلو قنا نسو أبي أملاخ مخانو قنا هدئ إلكا اتستوعللو واني نسو هدئ إلكا تقربلو اتنسحلو بتحط منفس بتحط لبي بدقوس لبي نبي እግዚአብሔር اتقربلو إيو كبري نأملاخ يخون قال دما نفقادو موفاي نفقادو رأسنا نفقادو كنهبو يقبعنا نتوم نأملاخ زفكرو كم مخروز تتصوعو كل نجر نسنا يم يدقفومي كم زبلا ناسي أبكدما أملاخ رأسنا نوفنا أبو ناتوكلنا نبي እግዚአብሔር كنقرب يقبعنا تخال أي نتبي نبي እግዚአብሔር كنقرب كلنا دما رأسنا نوفنا أب كمز أوان نرأسنا نوفنا نام أملاخ نجارات كله دما إن حلفون تاي كهونلناي نسناينا كهونلناي أبز خمز أوان جن يوكلك الله خون بلو يقبعنا እግዚአብሔር يوكلك الله እግዚአብሔር أبز كونتات زون بزيز حرفو كونتات زون እግዚአብሔር ይወከለካለሁ ይጽጋዓካለሁ ኾኖ ለይገባና ብናሐልፎ ሁሉ ሲ ናው ኾኖ ወከል ይገባና ፍቃዱ ኾነ አቱ ይገባና ጋድስ ዊል አው ከን አቱ ይገባና ክብሪ ናምላኽ ይሆን ካል አብዚ ህድ ክንብለሉ ዘለና እዋን ክንገብሮ ዝግባና ናምላኽ ነፍቅሮን ንተኣዘዞን نتوم نأملاخ زفكروا خمزبل كم مغروم زتتصوع نأملاخ نفكروا إن فقرنا أن نقلت ألو دما بمنتايم حدا خبت أن نقلت ألو فقرنا እግዚአብሔር ትእዛዛቱ በመሐላው እዩ ከም ፍቃዱ ኣብ ከምዚ እዋን ካብ ትእዛዛው ክትርሕቕ ደይኮነ ኣብቲ ብከምዚ እዋን ክትሓልፍ ከለኻ ካብ ትእዛዙ ክትርሕቕ ደይኮነ እንታይ ደኣ ኣብ ከም ትእዛዙ ኦቢዲየንት ኮንካ ክትመላለስ ኣለካ كم فقد أملاخ وينا كنملالس يقبعنا كبري نأملاخ يخون እግዚአብሔር أملاخ كاس بملو حيلخا بملو نفسخا بملو لبخا أفكرو كم زبلنا مالتي كان أفكرو يقبعنا تأزازو بمحلاو أملخو بمئتاو النامس قلنا كان حلف يقبعنا بمسقانا زي حلف نقر يلن حواتي بوزح مسكانا نمسكنو نملكو نግዚአብሔር بنحلفو كله كان مارر ديكونا كاين مارر نتأنكا حواتي نግዚአብሔር ግን نمسكنو ويتا يبارخ أبزي هدئ نبللو أوان مالتي قال أبزي هدئ نبللو أوان نግዚአብሔር بتسفئو نملع كم تم تسفى زي بلوم أي تخونو خمز بلنا وي أبراهام دماسي ممات سجو ممات محت ساران النار أيس انتي جبرن أمنات برتعب كبر أنا أملاخ هذا خمز بلنا أبرومي أربعة كم بوي رومي 4 زيادة خبر حالنا متى أب 10 ساعات جميرة كم بوي and without becoming weak in faith he contemplated
his own body, now as good as dead since he was about 100 years old, in the deadness of Sarah's womb. ሙማት ስጉን ሙማት ማህፀን ሳራን እናርአየ becoming weak in faith, he contemplated his own body. በእምነት ክደክም ዝግበኦ ሽዑ ፈቅደ 20 እንታይ ኢሉ yet ሲልና yet with respect to the promise of God, with respect to the promise of God, መስትናይ እግዚአብሔር ተስፋ በምንጽጻር with respect, he did not waver in belief. በእምነት waver አይኮነን wave አይገበረን ወይ አይደኸመን ኣብዝና እንግሊሽ waver ይልዋሎ he did not waver in unbelief but grew strong in faith. በእምነት ግና ደው በለ ወይ ድማ ዓበየ ደልደለ ይብለና ብዝነ but grew strong in faith, giving glory to God. እግዚአብሔር ድማ ክብሪ እናሃበ glory በትዝሓልፎ ዝነበረስ glory ይህብ ነይሩ እግዚአብሔር። ስለዚ ኣብዚ ህድእ ክንብለሉ ዝግባአና ብተስፍኡ ክንመልእ ድማ ይግባአና። ክብሪ ንኣምላኽ ይኹን። ኣብ 21 እንታይ ኢሉ and being fully assured that what he had promised, በቲ ዝሃቦ assured ርግፀኛ ኮይኑ he was able also to perform, ነዚ ክገብሮ ዝኽእል ምዃኑን እግዚአብሔር እንታይ ገይሩ ኣሹር ገይሩን። እዚኦም ኣብ መጽሓፍ ቅዱስ ዝተጠቕሱ ናይ ኣምላኽ ሰባት ፍሉይ ዝገብሮም እንታይ እዩ እንድሕር ኢልና ንኣምላኽ ዘለዎም ኣረኣእያ ኣብ ልዕሊ እቲ ዘይከኣል ነገርሲ እግዚአብሔር ግን ይኽእል እዩ፣ ኣብ ህይወተይ ይኽእል እዩ በሃልቲ እዮም እዞም ሰባት እዚኦም። እዞም ኣብ መጽሓፍ ቅዱስ ዝተጠቕሱልና ሰባት ፍሉይ ዝገብሮም ነገራት ንሱ እዩ። እግዚአብሔር ግና ኣብ ነገራተይ ይኽእል እዩ በሃልቲ ነይሮም። ኣረኣእዮም ከምዚ ነይሩ። እግዚአብሔር ግና ዓብይ እዩ። ኩሉ ነገራት ወኳ እንተ ሙት እንተ መሰለ እግዚአብሔር ግና ህያው እዩ። ንሱ ግና ኣብ ህይወተይ ህያው እዩ። ንሱ ግና ትንፋስ ክሰኩዕ ይኽእል እዩ። ንሱ ግና ከተንስእ ይኽእል እዩ። ንሱ ግና ክፍውስ ይኽእል እዩ ኢሎም ይኣምኑ ነይሮም። ንሕና ድማ ሎሚ ኣብ ህይወተይ እግዚአብሔር ህያው እዩ፣ ንሱ ክፍውስ ይኽእል እዩ፣ ንሱ ከም ቃሉ እዩ፣ ንሱ ሓቂ እዩ። እዚ ኣብዚ ዝተጻሕፈ ቃል ካብ መጀመርታ ክሳዕ መወዳእታ ሓቂ እዩ፣ ኣብ ህይወተይ ድማ ክውን እዩ ኢልና ክንኣምን ይግባአና። እቲ ዘይከኣል ነገር ይከኣል እዩ ብእግዚአብሔር። ስለዚ ነዚ እግዚአብሔር እዚ ንተኣምኖ ሎሚ ህድእ ንበል ኣብኡ፣ ሎሚ ኣብ ጽሞና ንእቶ፣ ሎሚ ነፍቅሮ፣ ሎሚ ብተስፍኡ ንምላእ። እግዚአብሔር ይባረኽ። ነዚ ቃል እዚ ኣስተንትንዎ ኢኹም፣ ንኻልኦትን ሼር ግበርዎ ኢኹም። እግዚአብሔር ይባረኽኩም። ኣብ ዝመጽእ ግዜ ንምንታይ ኢና በበይንና ተፈላለዩና ዘለና ዝብል ሓሳብ ዝፀሓፍክዎ ኣሎ። ንምንታይ ኢና ንሕና ብፍላይ ሓበሻሲ ብምምቕቓል ዝተፈለጥና ሰባት ኢና ማለት ዩኒቲ ንምንታይ ዘይብልና በአንድነት ፍጹማት ክትኮኑ ይብለና ቃል ኣምላኽ። በአንድነት ፍጹማት ክትኮኑ ይብለና ክነሱስ ስለምንታይ ኢና እቲ ሓደ በቲ እቲ ሓደ ኮይና ዘለና ዩኒቲ ንምንታይ ዘይብልና? ኤግዛምፕል ዳምፃና ቤተክርስትያናት ኤግዛምፕል ዳምፃና ንኣብነት ቤተክርስትያን ዓበይቲ ቤተክርስትያናት ማለት ኤግዛምፕላር ዝኾናና ቤተክርስትያናት እናምፃና ክንርኢ ኢና። ኣብ ዩኒቲ ስትሪንግስ ከም ዘሎ፣ ኣብ ሓድነት ሓይሊ ከም ዘሎ ክንርኢ ኢና። ክትከታተሉ ይዕድመኩም። ኣብኡ እግዚአብሔር ይባርኽኩም። ሻሎም